ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ'የ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ'ዩ ዝጅምር። ገጸይ ጋሊሀ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ናይ ሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀት ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ።